ዕለት 22 ናይ ዝሓለፈ ሰሙን ኣዳራሽ ኢምፔሪያል ሆቴል ንስነ ስርዓት መምረቕታ መጽሓፍ ብዝተዓደሙ ኣፍቀርቲ መጽሓፍ ማሙ ባምዝያ ኣብታ ኣጋጣሚ በኣቶ ኢሳቅ ጸጋይ ዝተሓትመት ኣብ ረመጽ መንበር ዘርእስታ ናይ ታሪኽ መጽሓፍያ ተመሪቓ ናይ ሎሚ ዳይ ሕትመት እምበር ኣብዛ መጽሓፍ ከተተኩርያ ደራሲ እዛ ናይ ታሪኽ መጽሓፍ ኣብ ንኡስ ዕድሚኡ ኣብ ዝተፈላለዩ ከባቢታት ኢትዮጵያ ከም ዳይሬክተር ቤት ትምህርትን ኣመሓዳሪ ወረዳን ከምኡውን ኣብ ኤርትራ ካብ 1978 ክሳብ 1991 ን13 ዓመት ከም ምክትል ኣመሓዳርን ዋና ኣመሓዳርን ኤርትራ ኮይኑ ዝሰርሕ እዩ እዛ መጽሓፉን ኣብቲ ኣጋጣሚ ንዝነበረ ታሪኻዊ ኩነታት እያ እተተርኽ እስከ ብኣርእስታ ክንጅምር ረመጽ መቼስ ሓዊ ሃልሃልታ ዘይርኢ ሓዊ ሕጂ እቲ ሓዊ የንድደካ ይሳቀየካ ማለት እዩ ስለዚ እቲ ኮፍ ትብሎ መንበር ረመጽ እንድሕር ኮይኑ እንዳንደደካ ኢኻ ኮፍ ኢልካ ዘለኻ ማለት እዩ ስለዚ ቦይ ኣብ ረመጽ መንበር ኢለዮ ሕጂ ኣነ ከዓ ንዓይ ከዓ ኣብ ረመጽ ዝኾነኒ እዚ ስልጣን ኣብ ስልጣን ሞብ ዓድኻ بحد وجن إيرتراوي بوبوي غبدة إيرتراوي أبتي الناس زجبرك ألسي كحوي جميرو وزحت أب الناس قدلي الله نيرو ما بتجزيتي أنا إيرتراو بمخاني تماسات إيري بزح نجارات على العلم الجستي قدرات كمس خمس خل جيروم يقومون سلازنورو يوغا أتخصيصاً وهذا الخبز حقزي سلازنعي وخلتي وغن صفع دير مالتي بوئي رمت إليه دراسة أتو إساق ጸጋይ نزاقلت 252 ገጻት كمون بركت زبالة تحازي معرفات زحازت ناي تاريخ مصحف كدالو مخالو أتي تبقصوتات انتاي كخاون يخل هزبي بزتفالالي من قدي أب كويناتن أب مختن يحلفو تغزيو إذا حجي كم تزدلي أي صحف بري دك وصعد صحف والله إثيوبيان صحف والله دك هاجرون صحف والله بزعلة إيرتراجن بزعلة درجة أي تصحف زي أصحاب يعني را هجي كور أتو دتجد على يقول على مسجد تصفي صحف الله تبغى صحف الله أي نفعل صحف الله ناي فيدريشن صحف الله ناي جزايل سلاسة صحف الله زان أي درجة هواف تعرف الله تاريخ كونتيني تقولوا الله قد سألنت نحل زي بلو نتيجة متس ولدون نتيجة تاريخ زمارة نرسون ملا يكونن مالتي حجة أنا الحسابي وأنا ولا ناي تاريخ صحافي تزي كون تنعسل 3 عامات زي حلف كونسي درجة تاي مثل نير بمطنو سئلي نزي حج الله ولا ده يكون نزي متس ولدون سئلين بقداف يو أتو إساق أب سلطان كلو زقات أمون استعزبون استفلالي الزعباتات أبزاني تاريخ مصحف أسفير الله بزوح الأخلاقات كم زنورون يقلز نابنات وحجيت رمت زبلو كم زول قاب خلتي وقد نديو هجي يجنقن نعي يجنقن خمي مسلكا ودعدس لزقنكو حد سبك السر كله سويت سبعة السر كله وداخل السر كله ودو قالوا السر كله حد نقدر كله نبأ يوم يوم زمانه نبأ يوم موتو أنا خم بعد سلطان تزغله قبر انتهى قط من حد جزي كابتوم أبتسطاخون أبتفعل عليه تأشمز نور خاء تريهم يلين قاديسات زوج لازي كم قرنا أبو حسن فتح مولني دراسي كاب جزين السنة جميرو كمون أبسلطان أبزنبرو لجزين كونتاتنيو أبزا مصحف أكاتي توزلو كينو أتي تاريخا وزرزر دراسي كم حلال فوز دلي ملأختون أبزا مصحف سفير الله كل جزي أسواق ماخا أكايداخا كان عنا نستو على نزول الأخوون كم زلو زخنا يكون سب عالم ينبرني بجس جن نحلنا زي قسل نحلنا زي قسن وي زي دقس نجر كتقبل كم زي الكا توتال تنسون عند مصحف
ንጉሳዊ ናይ ዘውዲ ስርዓትን ግድዓት ፌደሬሽንን ጃንሆይ ዝተፈጸመ ግድዓት ናይ ፌደሬሽን ጠቂሳ ናብ ወታደራዊ ዕልዋ መንግስቲ ኣትዩ ናይ ጊዜያዊ ወታደራዊ ይሰፋእኩም ይሰፋን ጉዕዞ ዝገልጽ ናይ ዝተፈላለያ ፓርቲታት ኢህአፓ ሰደድ ኢጫድ ወዘተ ብጭጫሕን ጥፋእን ዝገልጽ ብናይ ደም ዘመን ዝፍለጥ ቀይሕ ራዕዲ ዘዘንቱ ምስረታን ዕላማን ህዝቢ ድርጅት ህዝቢ ድህንነት ህዝባዊ ሰራዊት ዝሕብር ወፍር የባህሪ ለኤርትራ ንምብርካኽ ብምዝህ ሰራዊትን ዓይነትን ደገፍ ቅዳማዊ ሓይልን ዝተፈጸመ ገዚፍ ወስጓስን ወራርን ዘብርህ ዝበልዓነ ቀመር ውዲት ቆላማን ካልእ ፈተናታትን ዝተርኽ መወዳእታ ዕምሪ ደርግን ዘብርህ ደራሲ ምህላዊኡ ዝተሳተፈሉን ሰነዳት ዝተጠቕሰሉን ጉዳያት የጠቓልል። ናይ ታሪክ መጽሓፍ ብዝተፈላለየ ሜላ ደራሲዩ ዝጽሓፍ ገለ መጽሓፍቲ ብመጽናዕቲ ኣሰኒኻ ክጽሓፍ እንከለዉ ገለ ድማ እናዘክርካ ክጽሓፍ ይኽእል እቲ ዝበለጸ ግን ኣብ መዘክር ክትሓዝ ምዝጸንሕ እዩ ይብል ደራሲ ኣቶ ይስሐቅ ጸጋይ። መጽሓፍ ኣብ ረመጽ መንበር በኣር ብኸምዚ ዝተገልጸ ካብ መዘክር ብምውካስ ዝተጻሕፈት እያ። ደራሲ ኣቶ ይስሐቅ ምስ ብዙሓት ካብ ዝተሓቱ ክሳብ ዝለዓሉ ሰበስልጣን ናይቲ ግዜ ጽቡቕ ርክብ ስለ ዝነበሮውን እዛ መጽሓፍ ብሓበሬታ ክትህብ ትምኪኢላ እያ። ኖት ኣነ እንታይ ይመስለካ ሓንቲ መዓልቲ ክጽሕፍ እየ ዝብል ክስታይ ነይርኒ በቲ ናተይ ዝነበረ ሂወት ርኤ ሓንቲ መዓልቲ ክጽሕፍ እየ ዝብል ስለ ዝነበረኒ ንዝኽሪ ይጽሕፎ ነይረ ብዙሕ ዝገርመካ መዓት ኣጀንዳታት ዘለኒ ኩሉ ጽሕፎ ነይረ ዴይሊ ዝነበረኒ ክስታይ ሕሉፍ ሓሊፉሲ እዚ ብህዝባዊ ግንባር ዝትኮስ ነበረ ተወንጫፊ ኩሉ ግዜ ናብ ኣስመራ ከባቢኣን ዝብል ዝነበረ ይፈቅደን ነይረ እተን ዝትኮሳት ዝተፈራ ብዕለት ዕለት ክንዚ ተተወኪሰ እናበልኩ ዝፅሕፈን ነይረ ሕጂ ከምኡ ባህሊ ኣጥርየ ነይረ ከምኡ ናይ ምፅሓፍ ስእሊ ከምኡታት ስለ ዝነበረ ዝዝበልካዮ ሕጂ ምስ ብዙሓት ሰበስልጣናት ኮሎኔላት ጀነራላት ድሓር ኣነ ልስልስ ዝበልኩ ስለ ዝኾነ ዝጠበይ ባዕለይ ዳኣስታየ ይኹን እምበሪ ብጣዕሚ እዮም እዞም ጀነራላት መፂኦም ይዛረቡ ነይሮም ዝገርመካ መጽሓፍ ኣብ ረመጽ መንበር ብዘይካቲ ብግዜ ዝተሓለወ ዋሕዚ ዛንታ ንኸተንብቦም ጥዑማትን ልዙባትን ብዕላላዊ መልክዕ ወይ ድማ ዋዛኣዊ ሓዘል ናይ ምትራኽ ቅዲ ዘማልአት እውን እያ። እዛ ካብ ግዜ ንእስነት ብፍላይ ግን ካብ 1978 ክሳብ 1991 ኣተኲራ ተዳልያ ዘላ ኣብ ረመጽ መንበር ዘርእስታ መጽሓፍ ኢትዮጵያ ኣብ ርእሲ እቲ ንናጽነት ዝቃለስ ዝነበረ ውድብ ዝነበረ ኣረኣእያ ዝፍጸም ዝነበረ ኩነታት ኣተሓሳስባ ስውር ፈተነታትን ዕላምኡን እተንጸባረቕ ንሰንሰለት መግዛእታዊ ታሪኽ ተተሓሕዝ መጽሓፍ እያ። መንእሰያት ኣብ ታሪኽ ክህልወና ዘሎ ግዳሰውን ደራሲ ብኸምዚ ዝስዕብ ይገልጾ። ኩሉ ግዜ ካብ ዜሮ ኣይትብገስን ኢኻ መበገሲ ቴክ ኦፍ መንጥሪ ነገር የድልየካ ሓደ ህዝቢ ሓደ ሃገር ከዓ ዝኾነ ይኹን ብቲ ቅድሚኡ ብተደጋጋሚ ዝነበሩ ኩነታት ድምር ናታቶም እንዲ ዝመጽእ ዘሎ ፕሪቬይሊንግ ኮንዲሽን እቲ ሕጂ እቲ ታሪኽ ምፍላጥ ምንባብ ንዝመጽእ ግዜውን ከም መምርሒ ከም መሐበሪ ከም ምርኩስ ኮይኑ ስለ ዝኾነ ምፍላጡ ዝበለጸ የሐይል ሓሳብካ بزيادة يسفح زلكا ملء سب تقول التحساس بها الرادة الأخا نحن كاب سقيلكا بقمت رح مخاد بستغال متن جبت زحزة نجر توكاس زلو نجر محد زبالة يخون بحث شاقن تأخذ دلي زي أبحرت سرناسي ناي كرم زانتا تاريخ كبري كدارجا كم ممرحي هيوت كاجر كأخهم تحزو أتو قال لهم زويلهم كنياز ماشي قال لهم زويلهم كله
ሓረስታይ ድዩ ምሁር ድዩ ቀሺ ድዩ ሸኽ ድዩ ኢለ ድዩ ነናቶም ተኣሽሙ ተወሳኽነት ዝኾነ ተኣሳሳሪ ዝኾነ ኣብቲ ሕብረተሰብ ግደታት ኣለዎ እዚ ግን ንኽትፈልጦ ከተንብብ ኣለካ እቲ ንባብ ከዓ ብኸምኡ እዩ እንዳማዕበለ ዝኸይድ እንዳበለ ስለዚ ንሕና ሕጂ ንመንእሰያትና ብዝተኽኣለ መጠን መፅሓፍቲ ከንብቡ ክመራመሩ ዝሓለፈ ከመይ ይመስል ነይሩ ሕጂ ኸ ከመይ ይመስል ኣሎ እቲ ክልቲኡ ተወዳዳርነት ኮምፓሪዝም ይብለካ ስለዚ ንዓኻ እውን ኣተሓሳስባኻ ይኹን ኣካያይዳኻ ይኹን ኣብ ትውስደሉ ግዜ ውሳኔታት እቲ ዝሓለፈ ታሪክ እንዳረኣኻ ታሪክ ተደጋጋሚ እዩ ብዙሕ ግዜ ይደጋገም እዩ እቲ ኤቨንትስ እዩ ዝፈላለ እምበሪ እቲ ታሪክ ይደጋገም እዩ ሕጂ እንታይ ክብል ደልየ ንፍላይ ንመንእሰያት ጥርኑፍ ዝኾነ ህይወት ጥርኑፍ ዝኾነ ተሓሳስባ ራእይ ዘለዎም ሰባት ንክኾኑ ሃብታም ዝኾነ ኣብ ሓንጎልካ ከዓኒ ብዙሕ ነገር ካብ ታሪክ እንዳንበብካ ክትመሃር ክትክእል ኣለካ